عزو سلامتنا تقبلوا فنوانا تكاتلو خبرات عزبتنا نلوم سنبت عيسان شدشن ميازيا كلتشن عيسان شدشن زتدالو حديث زيناتات حيزلكم قريبا له مقتالكم بخبر عدم فلما كأننا تبتاتو ني دبلوماساوي قرات ام ايرترا عملكيتو كابستوها بحبريتا اب انقدو درار نترامب علاما زقبرة تخصي عمونغو مينيستر مكلخال امريكان مريحنة ايران زتغير وعي ملوات مقلتيتات سرايت إسرائيل أب ليبانوس جمرو حدش متقعتي حدا خاب زلعلو أزز سراوي دعم السرع نام منقس السودان يلهيبو إذن كالئن بزرزي حجركم قريبا له كتكاتاتون بخبر عدم بوليس دي سي أب درار صعدا غزا نغازيت إناتا زنبرا درار تخص زخفة عطق ود 31 عمت ممهر أب كاليفورنيا مخانيو أرغاقيتو أب هيلتون هوتيل واشنطن أب ستقايد درار صعدا غزا كورسبوندنت تخص زخفة عطق ودي 31 عمد ممهر كورر ألن كاب تورانس كاليفورنيا مخانو حلف بوليس دي سي جيفري كارول قاليسو ألن شقوت انت أبنجون كارو انت عاتيق ينيرو اتعطو كاب تتمزجيبلو زحادرلو زنبرن حالوا زيبلو قزيا وقفلي وطيو تخصق ممخفاتو كاب بورسو نويح أطوالات كم زوجة نعين مساخر يزاربو اتفتامي بو نبو عقرقر فتيرو وكالتي مستراو أقولقلوت سيكريت سيرفيس نبريزنت ترامب كارلوت لعلو سبسلطانن كاب تخباب عجبهم أو تشممون تساوتافنة أبالات أتن بمكالا تخصي كوغويو كولو زرقي فيديو وتيلو بكتر بريزن فانس كلمي بريزن سلامنتاي كم زوتن وتم مسارحتات نابت بخبيت زحلو كبابيتات كمي كأتو خمزة قالن عم مسرح متصرايت أتا حتوتات اللي عالو قالو السقات قلتيفو أب تحت قطر وعليو سمزيت أنك ما بقسي تمتقعات يخون بزعبا زبصح قدرات كساب حجي زرزر حبيتا ايابون اب تسفيح متخاب مرحت بوليتيكانياتن مع كنا زينان استرغبلو استفصم مفراس صتا اب تلعل حلوات صتا زلو متخاب اب سنه ساعات بروتوكول اتمتخاب سكفتاتات العلولو مرمراغن غنا قصاليو مينستر غدات وصاي اسرائيل غيدون سار اسرائيل مس امريكا ادني تتحيزا دويلالا بريزيدنت ترامب اب تستساتفو درات صعدا غزا كورسبوندس استفصمه فصامه تخسي ازراربي كوينلو ابزلولو اوان حالتات صتا امريكا نتمتقعت زفصمه سب ام قنصال نزوسدو قطف سغمتي يدنق زيرو تتصوارنت نبوليتيكاو عمت قبل غيدون سار غليصو انن بعلت بيتين تمال مشت ا واشنطن دي سي ابلع البريزيدنت دونالد ترامب استغبره فتنه قدلت سنبينا انا بريزيدنتن قدماي امبيت وعسات مخانو مسفلتنا وفويتا تسمعنا ابغاطامي زقصلو ابالات بوليس مولون قلطفن حويت كرخبو تيمنيتيو نمستراو أقولقلوس سيكريت سيرفيس أمريكا دما نزوسدو قلتفن وسان سقمتي عدنقوت اللنيلو بتوسخي ترامب دحرت متقعتي مستراوتي فصامه علاو غيرو بريزيدنت دونالد ترامب قدم عدت ساعات كاب وايت هاوس ابزابو مغلطي ابتنا غازيطنياتات درار انغدو زغاطمه اسنباد فصامه بزرزر مغلطي هيبو حدا ابال مستراو أقولقلوس سيكريت سيرفيس كاب قربار حقات يتتكوشلكوا انت نبره اتزلبسو بطي زي بسع مكلاغلي هيوتو خمزدحنو ترام غليصو حجا ازاراريبو علخو ابزل على سمعي تركب قبل دما وسخ عبيرو التوكاسي والقسب بزحنا يوقع اصوارات حيزو نابتناي دحنت مفتشي تعيسو نمتاو كتصعد كله بجغناتات ابالات دحنت اب تحت قصصر كم زوعله تراغيصلو بريزيدنت ترامب نغلصنت كبال فوتو اتتترطاري اتتوخسي جمره فيديون ام محبراو ميدا ገጹ ተዘርጊሑ ከም ዘሎ ገሊጹ ዝመጥቃዕት እዚ እቲ ሓድሽ ህንፃ ኣዳራሽ ዋይት ሃውስ ንምንታይ ከም ዘድለየ ዓቢ መርኣያ ምዃኑ ካብ ዝቅድሚ ሕጂ ተራእዩ ዘይፈልጥ ልዑል ሓለዋ የለናዩ ክብል ትራምፕ ኣተሓሳሲቦ ፕሬዝደንት ትራምፕ ነዚ መጥቃዕቲ ምስቲ ኣብ በትለር ፔንሲልቫንያ ዘጋጠመ ፈተነ ቅድለት ምትእሳሮም ኣብ ፖለቲካዊ ኣሜሪካ ዘሎ ናይ ዓመፅን ሰንሰለትን ገና ከም ዘይተበጠሰ ዘርኢ እዩ ሚኒስትር ይማነ ኣብ ማሕበራዊ መርበብ ኤክስ ኣብ ዘስፈሮ ጽሑፍ ንዲፕሎማሲያዊ ቀላጽም ኤርትራ ኣመልኪቱ ካብ ዝሃቦ ሓበሬታ እቲ ዕምሪ ዘይብሉ ልሙድ ጫውጫውታ ናይቶም ፈራሓት ነጋድያን ሽግር ሓንጨ መንጪ ብሓቂ ዘደንጽዩ ኢሉ እቲ ኣንደበት ብጭቡጥ በሪሁ ተቓልዕን እዩ ብፍላይ ዝሓለፈ ሰሙን ብኽልቲኡ ማለት ብኣና ኣኣሲ መልክዑ ከምኡውን ብምስሉይ ኣቃውሞውን እዚ ኸኣ በቲ ከም መሳፍንቲ መሲሎም ብፍሉይ ሓይሊ ስልጣንን መዝነትን ከም ዘለዎም ንፖለቲካዊ ጉዳያት ወፃኢ ዕድላትን ሃገራዊ ዝምድናታት ኤርትራ ብፍላይ ንዞባ ቀና ኣፍሪካ ኸኣ ብሓፈሻ ከም ወሰንቲ ኮይኖም ምውስኦም እዩ ኤርትራ ብሳዕቤንን ከምዚኦም ዝኣመሰሉ ተደጋገምቲ ተጻብኦታት ተደፊኣ ካብ መስመራ ዘይኮነት ክትወፅእስ እኳ ደኣ ከም ወትሩ ኣብ ሓባራዊ ረብሓን ዕላማታትን ሰረት ዝገበረ ኣወንታውን ሃናፅን ፖሊሲታት ምኹስኳስን ናይ ዞባናን ኣህግራውን ከምኡውን ዝምድናታት ምትሕብባርን ምሽርክነትን ንምጭባጥ እዩ ክብል ገሊጹ
ሱዳን ሕጂውን ካልእ ኣዛዚ ናብ መንግስቲ ሱዳን ኢዱ ሂቡሎ ሓደ ካብ ዝለዕሉ ኣዘዝቲ ሰራዊት ዳዕመ ሰሪዕ ናብ ሰራዊት ሱዳን ኢዱ ከም ዝሃበ ይግለጽ ኣሎ። እቲ ኣልሳናባ ዝተባለ ላዕለዋይ ኣዛዚ ነበር ልዕሊ 400 ወታደራት ሚሊሻታት ከምኡውን ልዕሊ 140 ካብ ኢማራት ዓረብ ዝመፁ ድሩዓት ወታደራዊ ተሽከርከርቲ ሒዙ ናብ ሰራዊት ሱዳን ተጸንቢሩ ዘሎ ብስርዓት ብልጽግና ኢትዮጵያን ኢማራት ዓረብን ዝድገፍ ዓማጺ ሓይሊ ዳዕመ ሰሪዕ ኣብዚ እዋን እዚ ኣብ ዝኾነ ንላዕሊ እዋን ዓብይ ቅልውላው ኣጋጢሞ ይርከብ። ኣብ እቶም ደገፍቱን ዝኾኑ ስርዓታት እውን ዓብ ነውፂ ተፈጢሩ ከም ዘሎ ይግለጽ። ሰራዊት እስራኤል ኣብ ልዕሊ ሊባኖስ ዝጀመሮ ሓድሽ መጥቃዕቲ ቀዳማይ ሚኒስትር ቤንጃሚን ናታንያሁ ሰራዊት እስራኤል ኣብ ልዕሊ ሊባኖስ ንዕላማታት ህዝቡላህ ብትረ ከጥቅዕ ኣዚዙ። ናታንያሁ ነዚ ትእዛዝ ዝሃብ ዘሎ ምቁራፅ ተኹሲ ንሰለስተ ሰሙን ምስ ተናውሐ ድሕሪ 2 መዓልቲ እዩ። ነዚ ስዒቡ ትማሊ ቀዳም ኣብ ደቡባዊ ሊባኖስ ብዝተፈጸመ መጥቃዕቲ ብውሕዱ 6 ሰባት ተቐቲሎም ኣብ መንጎ ክልቲኦም ወገናት ዝግበር ተወሳኺ ስግረ ደቡባዊ ምልውዋጥ ተኹሲ ነቲ ተስፋ ስምምዕ ዕርቂ ኣደስኪልዎ ኣሎ። እቲ ስምምዕ ምቁራፅ ተኹሲ ኣብ ዋሽንተን ኣብ መንጎ ልኡኻት እተን ሃገራት ድሕሪ ዝተኻየደ ዝርርብ ትማሊ ሓሙስ እዩ ተናዊሑ ነይሩ። ትማሊ ቀዳም እስራኤል ኣብ ዞባ ናባትሕ ኣብ ትርከብ ከተማ የህዋር አልሸፊቅ ኣብ ልዕሊ ናይ ጽዕነት ሞተር መኪና ብሽክለታን ብዝተኻየደ መጥቃዕቲ 4 ሰባት ከም ዝሞቱ ኤጀንስ ፍራንስ ፕረስ ንሚኒስትሪ ጥዕና ሊባኖስ ጠቒሱ ጸብጺቡ ነይሩ። ኣብ ወረዳ ቢን ጀይበል ኣብ እትርከብ ከተማ ሳፋት አልባቲክ ብዝተፈጸመ መጥቃዕቲ ድማ ካልኦት 2 ሰባት ክሞቱ እንከለዉ 17 ድማ ቆሲሎም። ሰራዊት እስራኤል ትማሊ ቀዳም ኣጽዋር ዝጸዓና መካይን ዝዝውሩ ዝነበሩ 3 ኣባላት ሕዝቡላ ኣብ ሞተር ብሽክለታን ዝነበረ ተወጊዶም ክብል ገሊጹ ኣሎ። ብተወሳኺ ኣብ ከባቢ ሊታኒ ነቶም ኣብ ደቡባዊ ሊባኖስ ዝንቀሳቐሱ ወታደራዊ ሰራዊት ምክልኻል እስራኤል ሓደጋ ዘስዕቡ እዮም ብምባል 2 ተወሰኽቲ ዕጡቓት ኣባላት እቲ ጉጅለ ከም ተቐትሉ ዓቢሩ። ሰራዊት እስራኤል ዕላማ ብምግባር ኣብ ልዕሊ የሆማር አል ሸፊቅ መጥቃዕቲ ሕነ ከም ዝፈደየ ማዕከናት ዜና ኤኤፍፒ ሓቢሩ። ድሕሪ እቲ ትእዛዝ ናታንያሁ ኣብ ገለ ከተማታት ተኸታታሊ መጥቃዕቲ ከም ተፈጸመ ብመንግስቲ ዝመሓደር ሃገራዊ ማዕከናት ዜና ሊባኖስ ጸብጺቡ። ሰራዊት እስራኤል ኣብ መላእ ደቡባዊ ሊባኖስ ንወታደራዊ ዕላማታት ዝውዕል ትሕተ ቅርጺ ግብረ ሽበራዊ ህዝቡላህ ከም ዝሃረመ ይገልጽ። እስራኤል ንኣብዝሓ ደቡባዊ ክፋል ሊባኖስ ምቁጻር ትቕጽል ኣላ። ኣብኡ ሰፊሕ ዕንወት ከተብጽሕ ጸኒሓ። ሓደ ዓለምለኻዊ ተጠባቒ ፕረስ ጉጅለ ትማሊ ቀዳም ካብቶም ብረቡዕ እስራኤል ብዝፈጸመቶ መጥቃዕቲ ዝተቐትሉ ሓደ ጋዜጠኛ ከም ዝርከቦም ብምሕባር ኣብ ልዕሊ ጋዜጠኛታት ዝፍጸም መጥቃዕቲ ቅቡል ኣይኮነን ክብል ኮኒኑ። እቲ ዓባይ ብሪጣንያ እትርከቦም ማሕበራት ሃገራት ጥምረት ናጽነት ሜድያ ኩሎም ተጻባእቲ ኣካላት ኣባላት ሜድያ ብናጽነት ብውሑስን መንገዲ ክሰርሑ ክፍቀደሎም ኣተሓሳሲቡ። ካብቶም ተሓባበርቲ ኣቦ ወንበራ ዝወፀ መግለጺ ዓባይ ብሪጣንያ ፊንላንድ ንኩሎም ኣብ ልዕሊ ጋዜጠኛታት ሰራሕተኛታት ሜድያን መጥቃዕቲ ብትሪ ይኹንኦ ይብል። እስራኤል ብዝፈጸመቶ መጥቃዕቲ ኣብ ጋዜጣ ሊባኖስ ዝሰርሕ ዝነበረ ኣማል ከሊል ክቕተል እንከሎ ሰኣሊ ዜናብ ፈራድ ድማ ከም ዝቆሰለት ይፍለጥ። ሰበስልጣን ሊባኖስ ኣብ ሓደ ገዛ መቆቢ ኣብ ዝደልሉ ዝነበሩ እዋን ኮነ ኢሎም ዕላማ ከም ዝገበሩ እውን ይዛረቡ። ሰራዊት እስራኤል ግን ንጋዜጠኛታት ዕላማ ከም ዘይገበረ እዩ ዝገልጽ። ኣብ መንጎ ሚኒስትር ምክልኻል ኣሜሪካ ፔት ሄግሰትን መሪሕነት ኢራንን ዝተኻየደ ውዒ ምልውዋጥ መግለፂታት ክልቲኦም ወገናት ኣብ እዋን ግጭት ንዝፍጸሙ ተግባራት ብኸመይ ይትርጉምዎ ኣብ ዝብል ዓሚቕ ምፍላይ ዘንጸባርቕ እዩ። ሄግሰት ኣብ ሃገራዊ ማኣያት ንዝርከባ መራኸብ ብሚሳይላት ሰብ ኣልቦ ነፈርትን ምጥቃዕ ምፍራሕን ምሽፍትነት ግብረ ሽበራ ከም ዝኾነ ብምምጓት ኣገዳስነት ምዕላው ዓለምለኻዊ መስመራት መራኸብ ንምሕላው ጸጥታ ባሕርን ኣስሚሩሉ። እዚ ምስ ነዊሕ እዋን ጸንሐ ሃገራዊ ስክፍታታት ዝሰማማዕ ኮይኑ መጻበዪ ሄርሙዝ ከባቢኡን ንዓለምለኻዊ ንግዲ ወሳኒ ስለ ዝኾነ ኣብኡ ዝኾነ ሓደጋ ድማ ከም ከቢድ ማዕበል ይሕሰብ። ብኻልእ ወገን ድማ ኢራን ብጽኑዕ ክስታት ምላሽ ሂባ ንሲቪላዊ ጉድኣታት ከም ኣብያተ ትምህርቲ ኣብ ልዕሊ መሰረተ ልምዓት መጥቃዕቲ ይፍጸማሉ ዝበሃል ኣመልኪታ እዛ ኣባህላታት እዚ ኣካል ናይቲ ንሕጋውነትን ሞራላውን ወታደራዊ ስጉምትታት ኣሜሪካን መሻርክታን ኣብ ሕቶ ዘእቱ ሰፊሕ ተረኻዩ። ብፍላይ ኣብ 2026 ብሰፊሕ ዝተገልጸ ፍጻመታት ኣብ ኢራን ኣብ ልዕሊ ሓንቲ ቤት ትምህርቲ ቀታሊ ኣድማ ዘካየደ ኮይኑ መርመራታት ከም ዝሕብሮ ድማ ኣድማ ኣሜሪካ ተሓታቲ ክኸውን ከም ዝኽእል ውጽኢቱ ድማ ሞት ብዙሓት ሲቪላውያን እንተላ ህፃናት ይኹኑ እምበር ከምዚኦም ዝኣመሰሉ ፍጻመታት ኣብ ምጽራይ ይርከቡ። ኣሜሪካ ድማ ኮነ ኢሉ ንሲቪላዊ ቦታታት ዕላማ ከም ዝገበረ ትገልጽ። እዚ ኩነታት እዚ ኣብ ዘመናዊ ውግእ ንዘሎ ወሳኒ ክውንነት ዘጉልሕ እዩ። ክልቲኦም ወገናት መብዛሕትኡ ግዜ ብሽበራ ይኹን ብገበናት ኩናት ወይ ብዘይ ኣገባብ ወታደራዊ ተግባራት ኣህጉራዊ ሕጊ ብምጥሓስ ነንሕድሕዶም
ይካሰሱ እዚ ክስተት ሕጋዊ ጥራይ ኣይኮነን ፖለቲካዊ እውን እዩ ዓለም ለኻዊ ርእይቶ ዝቐርጽ ዲፕሎማስያዊ መርገጺ ዝጸሉን እዩ ኣብ መወዳእታ ኣብ ከምዚ ዝኣመሰሉ ግርጭታት ዘሎ ሓቂ ሳሕቲ ቀሊል እዩ ኣገራዊ ሕጊ ወተሃደራዊ ስትራቴጂን ፕሮፓጋንዳን ኩሎም ስለ ተሓዋወሱ ህዝቢ ዝተረጋገጸ ሓቅነት ካብ ትረኻታት ንምፍላይ ኣጸጋሚ ይገብሮ እቲ ንጹር ዝኾነ ነገር እንተሃልዩ ድሕነት ሲቪላውያን ተሓታትነትን ግልጽነትን ኣብ ዝኾነሉ ግጭታት ማእከላይ ስክፍታታት ምዃኖም ዓለም ለኻውያን ትካላት ድማ መርመራታት ምግታእን ይጽውዓ ኣለዋ ዩክሬናውያን ናይ ውግእ ሮቦታት ኣብ ልዕሊ ቦታታት ሩስያ መጥቃዕቲ ብምፍጻሞም ኣብ ዓውደ ውግእ ሩኡይ ምምዝባዕ ከም ዘስዓቡ ይንገር ኣብ እዋን እቲ ስርሒት መዳፍዕ ቦምባታት ዝውንጨፉ ስርዓታት ምክትታል ዝተዓጠቐ ሰብ ኣልቦ ናይ መሬት መካይንን ናብ መስመራት ምክልኻል ሩስያ ገጸን ገስገስትን ናብ ከባቢታት ሸንኮለላት ከም ዝኣተዋ ይንገር ካብ ምንጭታት ዩክሬን ዝመፁ ጸብጸባት ከም ዝሕብርዎ ሃንደበታዊ ምምጻር ስም ምሕዳራት ስርዓታት ኣብ ገለ ወታደራዊ ሩስያ ምድንጋርን ምስንባድን ከም ዘስዓበ ይግለጽ ወታደራት መርገጺኦም ገዲፎም ብጸቕጢ ኢዶም ከም ዝሃቡን ዝገልጽ ጸብጸባት ይሕብሩ እቲ ሮቦታዊ ኣሃዱታት ምግስጋስ ኣብ ዝተፈላለየ ዝተደልደለን ቦታታት ኣብ ዝዋፈርሉ ዝነበሩ እዋን ገለ ኣባላት ንድሒት ክምለሱ ከም ዝፈተኑ ይንገር እቲ ስርሒት ዝዕዘቡ ዝነበሩ ወታደራት ዩክሬን ኣብቲ ርኽበት ተጻረርቲ ሓይልታት ውድባትን ከም ዘይነበሮም ድሕቲ ምፍራሽ ሸንኮለላትን ብቕልጡፍ ከም ዝተጸረገን ገሊጾም ብመሰረት እዞም ጸብጸባት እዚኣቶም እቲ ሓደ ካብቶም ንፈለማ እዋን ዝተገልጹ ኣጋጣሚታት ኮይኖም ሮቦታት ናይ መሬት ኣሃዱታት ዩክሬን ኣብ ቀጥታዊ ናይ መጥቃዕቲ ተራ ተጠቂሞም ውጽኢቱ ድማ ኣባላት ጸላኢ ንምሓዝ ዘስዓበ እዩ ወታደራት ዩክሬን ነቲ ኣብ ውግእ ዝረአ ዘሎ ለውጢ ናብ ኣዝዩ ኣውቶማቲክ ስርዓት ውግእ ዝወስድዎ ምዃኖም ብዘይወግዓ መንገዲ ገሊጾም ኣለዉ ኣድማዓነት ዓውደ ውግእ እናዓበየ ሰብ ኣልቦ መድረኻት ንኣባላት ሓደጋ ንምንካይን ከመይ ይጥቀመሉ ከም ዘለዉ ኣጉሊሖም እዚ ፍጻመ ኣብ ዘመናዊ ውግእ ቴክኖሎጂ ኣብ ስርሒታት ቅድመ ግንባራት እናተዋሃደ ዝኸይድ ዘሎ እናዓበየ ዝኸይድ ዘሎ ተራ ሮቦቲክስ ርእሰ ምምሕዳርን ዘንጸባረቐ እዩ ኣሜሪካ ኣብ ልዕሊ ቬንዙዌላ ዝነበረ እገዳ ንምቅላል መንግስቲ ንጠባቓታት መከላኸሊ ፕሬዚደንት ነበር ኒኮላስ ማዱሮ ክኸፍል ተሰማሚዓ ኣብ ልዕሊኡ ዝነበረ ጉዳይ ዘይሕጋዊ ምስጋር ዕፀ ፋርስ ኣሜሪካ ካብ ባቡር ክወፅእ ዝሰግእ ዝነበረ እገዳ ብምእላይ ብዓርቢ ኣብ ቤት ፍርዲ ዘቐረበ ጥርዓን ኣመልኪቱ ኣብ ወንበር ኮሚሽነር ሕብረት ኣፍሪቃ ማሕሙድ አሊ ዮሱፍ ነቲ ብቐዳም ኣማሊ ዝተፈጸመ ዓመፅ ብትሪ ኾኒኑ ነቲ ኩነታት ብዓሚቕ ስክፍታታት ብቐረባ ይከታተሎ ኣለኹ ኢሉ ሕብረት ኤውሮጳ ንሰላምን ምርግጋእን ዘለዎ ተወፋይነት ደጊሙ ኣረጋጊጹሎ ምስ ህዝቢ ማሊ ሓይልታት ጸጥታኡን ብምትሕብባር ገሊጹሎ ኣርጀንቲና ኤምባሳ ካብ ቴል ኣቢብ ናብ ኢየሩሳሌም ዘሰጋገረት ሻሙነይቲ ሃገር ክትከውን ምዃና ፕሬዚደንት ዣቪየር ሚለይ ኣብ እስራኤል ኣብ ዝገበሮ ዑደት ኩነታት ምስ ዝፈቐደ እቲ ምጋዓዝ ክቕጽል ምዃኑ ድሕሪ ምግላጽ እዩ ንሱ ቅድሚ ሕጂ ን2026 ዝምልከት ውጥን ኣረጋጊጹ ነይሩ ዋላ እኳ ኢየሩሳሌም ዘካትዓ ሃገራዊ ደረጃ እንተሃለዋ ሚኒስትር ጉዳያት ወጻኢ ቱርኪ ሃካን ፊዳን ኢራንን ኣሜሪካን ኣብ ስምዕ ሰላም እንተበፂሐን ኣንካራ ኣብ መጻኢ ኣብ መጻቦ ሄርሙዝ ንዝካየድ ዘሎ ጻዕርታት ምፍሳስ ነቶክቲ ብዙሕ ሃገራት ክትጽንበር ከም እትኽእል ብምግላጽ ውሑስ መሕለፊ ባሕሪ ናብ ንቡር ንምምላስ ሰብኣዊ ኣበርክቶ ክገብር ከም ዝኽእሉ ገሊጹ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፍን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ክትገብሩ ብኽብሪ ዕድም ሰሰናይ